كما يوعلكم فنونا مكتال تركو زخوركم تعذبتنا فرق معلتن فرقنا قيلون لومي 17 حمله استدالو هجراون زيناتات حيزلكم قريبا لخو نختكتاتو بخبر زعدم فيلمون زومي ارست زينها قدم كوليج حرشة حمل مالو عسرا دكتورات زركبوم 375 تمهارو امريقوم كوربوريشن زراتن تريتن نام زوبا مولكي برتعواغا غلغلوت محرس يهبالو بيت صحفة تغلال اوديتر كابز تفلاليات كالات نزتواصو وشطاويان اوديترات سلطنا هيبوم روسيا ابزوان زينس يوكرين كتزرارب زولو تخلو تصبيب مخانو افنيا منغست روسيا اميتو چاينان كازاخستان لعلي 7 قطباون نقداون سممعت كم زختم حبيران اب فنزويلا بمنقطقاطات مدرنا يزموت سبات قصري ناب 5000 كم تصغاغع تغليصوم زرزر زينا كوليج حرش حمل مالوك ساب حجي استات شوعتش تمهرو امريقو بستفلالي سرحات وافير اللهم تمالي ابزا كايدو مبل 19 سنه سرعه ممرقتا دما 375 وسيخ اللهم وكيل إرنا المازول دا جبريل زدالو تتصبصبي سعب كابت مسرت للعيسى عمت أوتيرا زلا كوليج حرشة حمل مالو كساب حجي زمنا وحرشة عم مبالن وحسنة مجبي عم رجعاتن أبركتوز قبر زلو بركز زبالو كيلات حرشة أفرع إنه دما كم مقصته لو ما عمت من بالعصر تشعة تجزية بستفلا على عودة حرشة عم مرات ركب كوليج حرشة حمل مالو أبزا كايدو مبل 19 سنة سرعت ممرقتا دكتورات حكمنا انسسا زركبوم 375 تمهرو بستفلالي عودتات تمرتي أمريقو اتوم بشوعات عودتات مالت سنة أزرتي سنة انسسا تعنا أتكلتي سنة أحملتن فراتاتن حكمنا انسسا هابت مريتن أكبابن كومون سنة مقبن تكنولوجين تمرتهم ززازمو إسرا بمعارك دكتوريت 274 بديجري 281 دما بديبلومام تمريقوم دين نايتا كوليج بروفيسور ولد أملاخ أرايا بزسمعو قال ناي لوم عمت ممرقتا دحري ناي نويح عمتات سعرن توفاينتن شوعات رك أنستيو زركوهم عسرا دكتورات نفلما جزي بعود حكمنا أنسسا ممرقو مفلينت كمزلو بمتكاس تمرقتي أب مرقاز أخل ما أزاو مقبي كطبابو معبالة كمون زلقنا الزلوم محدرا بهرياوي هابتي أب مرقاز أبركتو خمز قبرو زلو تصنو أمنت قليتو ناي كبر عدوم منيسر مريت ماينا كبابن أتو تسفا قبر سلاسي أبزهابو قال نملا حبرت السب رهوان تعنان زفنو من نبابرو موحس ناي منقسي إرترا اوج علما كم زخونة بمحبار تمرقتي أب سرح بزدلو تمكرو حرشاون تفتات بمعبال وحسنة مقبين من رقاز أبرتعم كسرحو تثبت هزبن منقسن كم زخونة أغنزيبو وكيل تمرقتي بوغانو نزق سمو مويا نهزبو من هاجرو من بوفي سرح كم زقحسو قالاتيو أب موداتا بلوصدت بن زمزقبو ناي مداليا شلمات تعدلو كوليج حرشة حمل مالو زاقيت شوعة شحن 266 تمهرو بديبلوما قدماي ديجري ماستريت ديجرن معارك دكتوريتن عمريو الله ممرعتا مزازن زيكون زيادة حلفنا زسكمي مغنياتو نت بنت زمهارو حزبن منقسم بزحايل السرح تعمان مخفر تبقسلو عزو بمخانو بزقات عمي تمرعتي انكو عبز بقعكم سناينا يسرح المعبالن غزينا منيلكم مستعلا افريم تصابرهان المازول جبريلي كاب كوليج حرشة حمل مالو أب نوزوبا مولكي بكوربوريشن زرعتن تريتن استمدبا تراكترات برتعواغا أقلولوت محرسي هبالوها كيلا لمعات بغولياتو برقت نصر أب لوم عمت هم محدار كباب مولكي أب 300 هكتار أب دنبت إيرر أب 550 هكتار أب فولينا دما أب 700 هكتار بتغلالا أب شحنا 450 هكتار ناي نقل مدبات نمثل سالوتن كم زنبرة بمحبار اتسراح بتصبوئي سقوم كم زلو أرديو اتمدب صلا وحدة أبالات حرشان حرستوتن بعد معناتي عمم كم زلو بمزخار زلا أخا تراكترات وتصيتن لعلوكان تخونه بزحن مسفحات مريت زمتات انسلا زي كونه أمس أي كتران زوز سخول لخونتات كفتر تلابيهم حرستوتن أبالات كوربوريشن زراتن تريتن بوغنوم اتي زوهاب أقول قلوت نقلن محرسن لعلا استواصو أخن زلو بمقلات بزل على خسر رحالو
ተማሕጺኖም ቤት ጽሕፈት ጠቕላላ ኦዲተር ካብ ዝተፈላለያ ትካላት መንግስትን ዝተዋጽኡ 75 ውሽጣውያን ኦዲተራት ኣብ ስርሖም ዝሕግዞም ስልጠና ሂቦም ብዛዕባ እዚ ጋዜጠኛ ዳንኤል ወልዱ ተወሳኺ ጸብጻብ ኣለዎ ኣርሴማ ኣስመሮም ከተቕርቦ እያ ቤት ጽሕፈት ጠቕላላ ኦዲተር ምስ ሚኒስትሪ ፋይናንስን ሃገራዊ ልምዓትን ብምትሕብባር ካብ ሚኒስትሪ ምክልኻልን ካልኦት ትካላት መንግስትን ዝተዋጽኡ 23 ደቂ ኣንስትዮ ዝርከብኦም 75 ውሽጣውያን ኦዲተራት ኣብ ኣስመራ ስልጠና ሂቦም እቲ ኣብ ክልተ እብረ ዝተዋሃበ ስልጠና ሓፈሻዊ ኣመር ውሽጣዊ ቁጽጽር ስነ ምግባር ውሽጣዊ ተቆጻጻሪ ስጋት ማእከል ዝገበረ ዓመታዊ ውጥን ውሽጣዊ ቁጽጽር ቁኑዕ ኣገባባት ጸሓሕፋት ጸብጻብ ውሽጣዊ ቁጽጽር ትግባረ ባጀት መንግስታዊ ስርዓታት ተሓሕዛ ሕሳብ ስርዓት ዕድጊ ምሕደራን ምውጋንን ንብረት መንግስቲ ከምኡውን መሰረታዊ ኣምራት ዝተዋሃደ ሓድሽ ምሕደራ ሕሳብ መንግስቲ ዝብሉ ኣርእስትታት ዝሸፈነ ነይሮም ብ16 ሓምለ ኣብ ዝተኻየደ መዛዘሚ ስነ ስርዓት ጠቕላላ ኦዲተር ኣቶ ገብረ እግዚአብሔር ገብረ መድህን ኣብ ዝሃቦ ቃል እቲ ስልጠና ውሽጣዊ ኦዲት ዘድሊ ዓቕምን ፍልጠትን ዓጢቑ ዝተዋፈረሉ ትካል ውሕሉልን ኣድማዕን ምሕደራ ፋይናንስን ንብረትን ከም ዝህልዎ ብምግባር ቀጻሊ ምምሕያሻት ንኽመጽእ ንምጽዓት ዝዓለመ ከም ዝኾነ ገሊጹ ወኪል ሰልጠንቲ ብወገኑ እቲ ስልጠና ብቐጥታ ምስ ስርሖም ዝተሓሓዝን ሓጋዝን ኮይኑ ከም ዝረኸብዎ ብምጥቃስ ንዝቐሰምዎ ፍልጠት ምስ ሕሉፍ ተመክሮኦም ብምውሃድ ኣብ ዕለታዊ ንጥፈታቶም ለውጢ ንምምጻእን ኣድማዕትን ምዃንን ከም ዝሰርሑ ቃልኣት እዮም ሓለቓ ጠቕላላ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ኣብ ዘስምዖ መዛዘሚ ቃል ብቑዕ ውሽጣዊ ኦዲት ንምርጋጽ ቀጻሊ ስልጠናታት ምውዳብ ኣድላይ ከም ዝኾነ ብምሕባር ሰልጠንቲ ኣብ ዝውክልዎ ትካል ንዝርአ ጉድለታት ንምእራምን ንምዕራይን ክሰርሑ ኣተሓሳሲቦም ኣብ ንዞባ ባጽዕ ካብ 8 ሰነ ክሳብ 15 ሓምለ 3 ነቁጣታት ብዝተኻየደ ወፍሪ ተምሃሮን ልምዓት ዕዉት ስራሕ ከም ተሰላሰለ ሓላፊ ትምህርቲ ናይቲ ንዞባ መምህር እስማኤል ሳልሕ ገሊጾም እቶም 250 ዝኾኑ ወፋሮም መኹስኳስ ኣግራብ ምትካል ኣግራብ ሾራ ኣብ ገማግም ባሕሪ ከምኡውን መቑራጽ ገረብ ተምሪ ሙሳን ወፍራ ጽሬትን ዘጠቓልል ንጥፈታቶም ዓሚሞም ምስ ወፋሮብ ዝገበሮ ርክብ መምህር እስማኤል እቲ ወፍሪ ኣብ ግዜ ዕረፍቶም ልምዲ ስራሕ ገጥሪዮም ባህሊ ዓያይነት ክሰርጾምን ሓጋዝ ከም ዝኾነ ብምብራህ ኣብ እዋን ስራሕ ንዘረኣይዎ ንጡፍ ተሳትፎ መጊሱ ካብ ኣለይቲ መምህር ኣስመሮም ገዛእ ብወገኑ እቲ ንልዕሊ ሓደ ወርሒ ዝቐጸለ ወፍሪ ኣብ ልዕሊ ትካል ብልጫታቱ ኣብ ምኹስኳስ ባህሊ ማሕበራዊ ናብራ ዘለዎ ኣገዳስነት ብቐሊል ከም ዘይጥመት ኣነጺሩ ኣብ ንዞባ ሰገነይቲ ናይ ክልተ ሰሙን ስልጠና ምሕደራን መሪሕነትን ን127 መንእስያት ተዋሂቦም እቲ ካብ 4 ምሕዳራት ከባቢ ማለት ማይ ሰገን ማይ ፊት ማይ መግዶምን ደግራ ልብአን ዝመጹ 127 መንእስያት ዝተሳተፈዎ ስልጠና ብሃማመትአን ናይ ስራሕ መሻርክትን ዝተወደበ እዩ ሓላፊ ሃማመት ኣብቲ ንዞባ መንእሰይ ምሕረት ኣብ ዓንደ ማርያም ኣብ ዘስምዖ ቃል እቲ ዕላማ ውዳበታት ሃማመት ኣብ ዓድን ምሕዳራት ከባብን ንምሕያል ከም ዝኾነ ሓቢሮም ሓላፊት ኣማደብቲ ንዞባ ወይዘሮ ኣበራሽ መስፍን ብግዳ ስልጠንቲ ንዝቐሰምዎ ፍልጠት ብግብሪ ክጥቀምሉ ተላብያ ኣብ መወዳእታ ኣብ ማሕዳር ንዞባ ሰገነይቲ ኣቶ ዓብደልቃድር ሓጂ ዓሊ እቶም መንእስያት ኣብ ከባቢኦም ፀላዊ ተራ ክህልዎም ኣዘኻኺሮም ዝስዕብ ዜናታት ሃገራት ወፃኢ ኩራት ተዓዘብትና ንምክታልኩም ደጊምና ብኽብሪ ንዕደም ዜና ወፃኢ ሩስያ ኣብዚ እዋን እዚ ምስ ዩክሬን ክትዘራረብ ዘሎ ተኽእሎ ፀቢብ ምዃኑ ኣፈኛ መንግስቲ ሩስያ ዲሚትሪ ፔስኮቭ ኣሚቱ እዚ ዝተሓበረ ቱርኪ ንክልቲአን ሃገራት ንምዝራብ ዝኽእል ባይታ ከተጣጥሕ ዘለዋ ቁሩብነት ድሕሪ ምግላጻ እዩ ንተበግሶ ቱርኪ ዝመጎሰ ሚኒስትሪ ጉዳያት ወፃኢ ሩስያ ሃገሩ ነቲ ኩናት ብሰላም ንምዕራፍ ክትዝቲ ድሌት እኳ እንተለዋ ኣብዚ እዋን እዚ ግን ግዜኡ ከም ዘይኮነ ረዲኡ ሩስያን ዩክሬንን ናብ ጽዑቕ ምልውዋጥ መጥቃዕታት ከም ዘለዋ ዝጠቕሱ ጸብጻባት እቲ ወታደራዊ ረፅሚ ካብ 2022 ካብ ዘካየድዎ እቲ ዝሓየለ ምዃኑ ይረድኡ ኩናት ዩክሬን ብሰላም ንምዕራፍ ኣብ 2025 ኣብ ቱርኪ ኣብ 2026 ድማ ኣብ ሕቡራት ኢማራት ዓረብን ስዊዘርላንድን ርክባት ከም ተኻየደ ይፍለጥ እንተኾነ ግን እቲ ብመንጎኘት ኣሜሪካ ክካየድ ዝጸንሐ ዲፕሎማስያዊ ርክባት ኣብ ዞባ ማእከላዊ ምብራቕ ድሕሪ ዝተፈጥረ ወታደራውን ፀጥታውን ቅልውላው ተቓሪፁ ከም ዘሎ እዮም ናይ ቀረባ ተዓዘብቲ ዝገልጹ ዝካየድ ዝርብ ቀንዲ ጠንቂ ናይቲ ኩናት ብምንጻር ነባር ፍታሕ ከምፅእ ዝኽእል ክኸውን እያ ሩስያ ክትፅውዕ ጸኒሓ ዘላ ምስ ፍሕፋሕ ኔቶ ጠንቂ ናይቲ ኣብ ፈለማ 2022 ዝተወልዐን ብሰፍሐ መልክዑ ዝቕፅል ዘሎም ኩናት ምዃኑ ይጥቀስ
ህዝባዊት ሪፐብሊክ ቻይናን ካዛክስታንን ልዕሊ 70 ቁጠባውን ንግዳውን ስምምዓት ከም ዝኸተማ ሓቢራን እቲ ስምምዓት መራሕቲ ክልቲአን ሃገራት ትማል 16 ሓምለብ ከተማ ሻንሃይ ቻይና ኣብ ዘካየድዎ ዝርብ ከም ተፈረመ ተገሊጾም እዚ ናይ ልዕሊ 15 ቢልዮን ዶላር ውዕላት ምምዕባል ቴክኖሎጂ ብሓፈሻ ሰብ ሰርሖ ብልሒ ድማ ብፍላይ ከምኡውን ሕርሻ ትምህርትን ትሕቲ ቅርጽን ከም ዘጠቓልል ተፈሊጡ ኣሎ ክልቲአን ሃገራት ብዘይካዚ ወፍሪ ብዓይነትን መጠንን ንምስፋሕን ዞባዊ ፀጥታን ንምውሓስን ከም ዝሰርሓ ሓቢረን ኣለዋ ህዝባዊት ሪፐብሊክ ቻይናን ካዛክስታንን ኣብ 2025 ኣስታት 50 ቢልዮን ዶላር ኣብ ቀዳማይ ረብዒ 2026 ድማ ልዕሊ 13 ቢልዮን ዶላር ንግዳዊ ምልዋጥ ከም ዘካየዳ ጸብጻባት ይጠቕሱ ኣብ ቬኔዙዌላ ኣብ ዝሓለፈ ወርሒ ሰነ ብዘጋጠመ ክልተ ተኸታታሊ ምንቅጥቃጣት ምድሪ ናይ ዝሞቱ ሰባት ቁጽሪ ናብ 5,000 ከም ተጸጋግዐ ተገሊጹ ኣስታት 50,000 ድሃዮም ጠፊኦም ዘሎ ዝሓበሩ ጸብጻባት ውድብ ሕብራት ሃገራት እቲ ኣሃዝ ብናህሪ ክውሰኽ ከም ዝኽእል ኣሚቶም ኣለዉ በቲ ኣብ ታሪክ ቬኔዙዌላ ዝሓየለ ምዃኑ ዝተጠቕሰ ምንቅጥቃጥ ኣስታት 2 ሚልዮን ትካላትን መንበርን ከዓኒ ከሎ ኣስታት 8 ሚልዮን ሰባት ባዕሉታ ከም ተጸልዉ ተገሊጾም ብዘይካዚ ብሰንኪቲ ሓደጋ 600ዊት ናይ ጀምላ ሃገራዊ እቶት ቬኔዙዌላ ማለት ኣስታት 7 ቢልዮን ዶላር ቁጠባዊ ክሳራ ከም ዝወረደ ክኢላታት ኣፍሊጦም በሰላናይቲ ተፈጥሮአዊ ሓደጋ ብሓፂር እዋን ዝሓዊ ከም ዘይመስል እዮም ናይ ቀረባ ተዓዘብቲ ዝገልጹ ሩስያን ህንድን ዓመታዊ ንዘካይድኦ መጠን ንግዳዊ ምልዋጥ ኣብ ዝመጽእ 4 ዓመታት ናብ 100 ቢልዮን ዶላር ክብከብሎ ይሰርሓ ከም ዘለዋ ሓቢራን ነቲ ንግዳዊ መደብ ንምትግባር ብዞባ ኣርክቲክ ሓድሽ ንግዳዊ መስመር ክኸፍታ ምዃንን ሩስያ ገሊጻ ኣላ እቲ ማያዊ ንግዳዊ መስመር ነቲ ብመትረብ ስዌጽ ከካይዶ ጸንሓ ንግዳዊ ንጥፈታት ብግዜ ዝሕጽር ብምዃኑ ቁጠባዊ ኣገዳስነቱ ልዑል ከም ዝኸውን ተኣሚቱ ብዘይካዚ ሩስያን ህንድን ንግዳዊ ምልዋጥ ምስፋሕ መጠን ወፍሪ ክብከብልኦ ምዃንን ኣፍሊጠን ኣለዋ ክልቲአን ሃገራት ኣብ 2025 ኣስታት 65 ቢልዮን ዶላር ንዝነበረ ንግዳዊ ምልዋጥ ኣብ 2030 ናብ ልዕሊ 100 ቢልዮን ዶላር ክብ ንምባሉ ወጢነን ዘለዋ ባህርያዊ ጋዝ ነዳዲ ፍርያት ሕርሻ ማሽነሪታትን ኤሌክትሮኒካዊ ኣቑሑን ካብቶም ዝለዓለ መጠን ንግዳዊ ምልዋጥ ዝካየደሎም ምዃኖም ይጥቀስ ዜናን ምዝዛም ኣርእስተ ዜና ክደግመልኩም ኮሌጅ ሕርሻ ሓመልማሎ 20 ዶክተራት ዝርከቦም 375 ተምሃሮ ኣመሪቖም ኮርፖሬሽን ዘራእትን ጥሪትን ኣብ ዞባ ሞልቂ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ ቤት ጽሕፈት ጠቕላላ ኦዲተር ካብ ዝተፈላለያ ትካላት ንዝተዋጽኡ ውሽጣውያን ኦዲተራት ስልጠና ሂቦም ሩስያ ኣብ ዝዋን ዚን ዩክሬን ክትዘራረብ ዘሎ ተኽእሎ ጸቢብ ምዃኑ ኣፈኛ መንግስቲ ሩስያ ኣሚቱ ቻይናን ካዛክስታንን ልዕሊ 70 ቁጠባውን ንግዳውን ስምምዓት ከም ዝኸተማ ሓቢራን ኣብ ቬኔዙዌላ ብምንቅጥቃጣት ምድሪ ናይ ዝሞቱ ሰባት ቁጽሪ ናብ 5,000 ከም ተጸጋግዐ ተገሊጹ ንሰዓት እዚ ዝተዳለወ ዜናታት ተዛዚሙሎ ምስተረፉ መደባትና ንሓድገኩም ብወገነይ ፕሮማድ